ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹም ሃገር ኮይንኩም ምስ ትእዝዙና ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 001580940459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ልቢ ሊድያ ከተፍቅር ጀሚራ። ልቢ ሊድያ ካብ ድቃሳ ተበራቢራ። ዘጥፋቶ ስምዒት ዘኪራ። ልቢ ሊድያ ከም ሰባ ኣፍቂራ። ልቢ ሊድያ ከም ሰባ ኣፍቂራ። ድሕሪ ስድራኣ ፍቕሪ ኣይንታያን። ዓይና ካብ ስድራኣ ካልእ ነይረኣያ። ፍቕሪ ግን ነዚ ኣይ ንሓፎን፣ ልባ ንፍቕርሲ ኣይሓለፎን። የዒንታ ምጥማት ኣይገደፎን፣ ስምዒታ ንሓቂ ኣይጎሓፎን። ልቢ ሊድያ ፍቕሪ ልባ ምስ ኣርከቦ፣ ልቢ ሊድያ ኣይከኣለን ክከላኸሎ። ልቢ ሊድያ ፍቕሪ ልባ ምስ ኣርከቦ፣ ልቢ ሊድያ ኣይከኣለን ክከላኸሎ። ሓቢቢ፣ ከመይ ሓዲርካ? ጽቡቕ። ምስ ወዲ ሓዲረ ኣይፈልጥን እየ። ንስኻ ኢኻ መጀመርያ። ግን ዒራ ሰብኣይ ኢኻ፣ እንታይ ጸገም ኣለዎ? መጀመርታ ክሰይኩንክን ኩሉ ነገር ላለይኺ። ኣታ ዓይነይ፣ ከመይ ንፉዕ መምህር ዲኻ? ሳላኻ እዩ። እውይ ወሪድኒ። ኣነ ዳ እንታይ ክመረኪ? ኩሉ ባዕልኺ እንዲኺ። ኣንታይ ተካብድ እንዶ? ንስኻ ንፉዕ መምህር፣ ኣነ ኸዓ ንፍዕቲ ተምሃሪት። ዋይ፣ ኣታ ወረ መረቅ እዩ ዘለኹ በቃ። ኣነስ ዳኒ ንፋኑኤል ምስ ቃልኣብ ከላልያ ይሓስብ ኣለኹ። ኢሂ፣ ስለምንታይ? ፍቕሪ ቃልኣብ ጠቕሊሉ ክወጽኣለይ ኣይከኣልን ኣሎ። መመሊሰ እየ ዘፍቅሮ ዘለኹ። ፋኑኤል ርክብና ከይጠርጠሮ ከሎ ጌና መሓዛይ ኢሉ ከላልዮ ኣለኒ። ኣንቲ በጃኺ ዘይከውን ኣይትግበሪ። እርድኣኪ ኣሎ ድዩ? ጠሊምክዮ እኮ ኢኺ። መመሊስኪ ብሽግር ኣይተእትውዮ፣ ግደፍዮ። ምስ ቃልኣብ ጌና ዘይተወደአ ፍቕሪ ኣለኒ። ፋኑኤል ጠቕሊሉ እዩ ክምስጠኒ ዘይከኣለ ዘሎ። ኣነ ዝብለኪ የብለይን፣ I'm sorry። ኩሉ ኣካይዳኺ ግን ናብ ዕንወት ጥራሕ እዩ ዝኸውን ዘሎ። ኣይኣትወለይን በቃ። ክሳብ ምስ ፋኑኤል ዝምርዖ ምስ ቃልኣብ ጥዑም ግዜ ፍቕሪ ክሓልፍ እየ። ኣይትጋገይ። ፋኑኤል እምበር ሓይሽ። ፋኑኤል ስድራ ኣለዎ። ቃልኣብ ግን ስድራ የብሉን። ኣቲ ዳኒ፣ ነቲ ፋኑኤል ተትርእዮ እኮ እውይ ከጽልኣካ። ወላ እስኺ ምጸላእክዮ ነይርኪ። ዋእ፣ ናይ በዓል ቃልኣብ ፍቕሪ ዝተማእየካ በዓል ፋኑኤል ክትወድቕ ከለኻ ደኣ፣ ዋእ፣ እብዳእ። ኣሕሚሙ እኮ ዘብለካ። ኣነ ዝገርመኒ ዘሎ እዚ ፍቕሪ ከመይ ተቐይሩ? ንሓደ ሰብ ጎቦ ልብኻ እንዳኸድካስ ፍቕሪ እዩ ትብል? እንታይ ደኣ ተወራዘየ? ስድራይ እዮም ንቓልኣብ ዘይተቐበልዎ እምበር ኣነ ዶ ኣበየ እየ? ኣነ ደኣ ንቓልኣበይ ክሳብ ሕጂ እኮ ጽልል ዝብለሉ። ንረብሓ ኢልካ ዝቐረብካዮ ፍቕሪ ትብል፣ ኣወዳዲርካ ይኾነኒ ኢልካ ዝሓዝካዮ ፍቕሪ ትብል። መቸም ንኹሉ ፍቕሪ ኢኹም ትብሉ። እንታይ ደኣ ንብሎ ደሊኽና? ኣነ እኮ ሽርክነት እየ ዝብሎ። ከምዚ ማሕበራዊ ሽርክነት። እንታይ ማለት እዩ ኸ ማሕበራዊ ሽርክነት? ናተይን ናይ ፋኒኤልን ከ ደኣ እንታይ ክትብልዮ? ናትኩም እኮ ሽም ከማን ኣይረኸብኩሉን። ሜይቢ ብሕጂ። ንስኺ ከ ደኣ ብዛዕባ መጻኢኺ ገለ እንታይ ትሓስቢ? ክትንቀሳቐሲ ገለስ ርእየኪ ኣይፈልጥን። ከመይ ማለት? ብዛዕባ መጻኢ ክትብሊ ከለኺ እስከ ነጽርለይ። ኣቲ ክንደይ ክተካብዲ ኢኺ ጓለይ። ኣፍቃሪስ ኣይትሕዝን ዲኺ? እሞ ፍቕራዊ ህይወት ክዳ ዘይትብልና ካብ መጀመርታ። ርዱእ እንድዩ። ክሳብ ክንድዚ ከኣ ኣካበድቲ ኣይትኹኒ። ክንድዚ ተካብዲ ተኾንኪ ደኣ ንዓለም እንታይ ዓይነት ህይወት ኢኺ ክትነብርያ? ናይ ሎሚ ጸገም እንታይ ዶ ኮይኑ መሲልኪ? ሰብ ኣተሓሳስብኡ ፈኺሱ ናብርኡ ከኣ ከቢዱ። ኣተሓሳስብኡ ተዝኸብድ ነይሩ ግን ናብርኡ ምፈኸሰ ነይሩ። ኣቲ ሰብ ኩሉ ነገርኪ ጭንቀት ጥራይ ዕላልኪ። ቃልኣብ ሓወይ፣ ሓንቲ ሕቶ ዶ ክሓተካ? ናይ ፍቕሪ ተኾይኑ ሕተትኒ፣ ናይ ካልእ ተኾይኑ ግን ኣይትሕተትኒ። እንታይ ከይሓተካ ዲኻ ፈሪሕካ? ስድራኻ መን እዮም ኢልካ ትግምት? ወይ ከኣ ክትረኽቦም ፈቲንካ ትፈልጥ ዶ ኢልካ ከይትሓትኒ ፈሪሐ ጸኒሐ። ምኽንያቱ ከመይ ኢሉ ጠፍኣኒ? ልዕሊ ኩሉ ሰብ እኮ ንዓይ ዘገድሰኒ። ክትነግርኒ ኮንካ ቃልኣብ? ኣነ ብዛዕባ ከምዚታት ከም ዘይግደስ ትፈልጥ እንዲኻ። ብዛዕባ ፍቕሪ እየ ክሓተካ ደልየ። ብዛዕባ ፍቕሪ ደኣ ሕተትኒ፣ ደስ እንዳበለኒ ክምልሰልኪ እየ። ዝበዝሑ ሰባት ሞራልካ ዝትንክፍ ልብኻ ዝሰብር ሕቶታት እናሓተቱ ሕቶታት ጸሊእና። ብዛዕባ ፍቕሪ እባ ገለ በለኒ። ማለትሲ ሓደ ሰብ ከመይ ገይሩ ከፍቅር ይኽእል? እንታይ መሲሉኪ ሊዱ? ኣመት ናይ ፍቕሪ ክትርኢ ከለኻ ክትስዕቦ ኣለካ። ናብ ዝወሰደ ውሰድካ ክትከታተሎ ግባእ። ወላ ናብ ጸጋም ቦታ ናብ ጸድፊ ተወሰደካ እውን ክትገድፎ የብልካን። ወላ ብበሊሕ ሴፍ እንዳተወጋእካ ጉዕዞኻ ግን ክሰናኸል የብሉን። ድምጺ ፍቕሪ ክትሰምዕ ከለኻ ብዘይ ምውልዋል ምብጋስ እዩ ዘድሊ። ንፍቕሪ ከ እንታይ የድልዮ? ማለትሲ ንኽተፍቅርሲ እንታይ እንታይ የድልየካ? ንፍቕሪ ፍቕሪ እኹል እዩ። ፍቕሪ ወላ ሓደ ነገር ኣይደልን እዩ፣ ግን ንገዛእ ርእሱ ይህብ። ፍቕሪ ወላ ሓደ ነገር ኣይወስድን እዩ፣ ብዘይካ ገዛእ ነብሱ። ዝበለጸ መግለጺ ፍቕሪ እንታይ እዩ ንዓኻ? ዘፍቀረ ሰብ ኣምላኽ ኣብ ልበይ ኣሎ ኣይኮነን ክብል ዘለዎ። ኣነ ኣብ ልቢ ኣምላኽ ሰፊረ ኣለኹ እዩ ክብል ዘለዎ። ቃልኣበይ፣ ናይ ፍቕሪ ድሌት እንታይ ኮይኑ ይስምዓካ? ፍቕሪ ወላ ሓደ ድሌት የብሉን። እንትርፎ ንገዛእ ርእሱ ክኣቢ። ንስኺ ኸ እንታይ ኢልኪ ትገልጽዮ ንፍቕሪ? ፍቕሪ ደኣ ንዓይ ብፍቓድካስ እንዳተሓጎስካ ክትነብር ምድላይ። ዋው፣ ደስ ክትብል እዛ መግለጺ። ወጋሕታ ቅድሚ ኩሉ ሰብ ተሲእኻ ምስታ ተንሳፍፍ ዘላ ልብኻ ነታ ትቕበላ ዘለኻ ሓዳሽ መዓልቲ ናይ ፍቕሪ መዓልቲ ክትኮነልካ ጸሎት ትገብር። ስምዒ፣ ነዛ ቆልዓ ገለ ምሂርክያ ኣለኺ። እዋ፣ ጆሲ፣ ስነ ስርዓት ጌርካ እባ ትዛረበኒ። ምሽ? ኣነ መምህር ናይ ሕማቕ ጥራይ ክመስል ነይርኪ። ስነ ስርዓት ከኣ ትምህሪ ኢኺ። ስነ ስርዓት እኮ ትምህርቲ ዘድልዮ ነገር ኣይኮነን። ስለዚ? ስርዓት ግበር፣ ሽዑ ናብ ጉዳይና ንኣቱ። ንሊድያ ሓፍተይ መገዲ ጸጋም ዘጽድፍ ትምህርቲ ሂብክያ እብለኪ ኣለኹ። ኣነ? እሞ ኸኣ ንሊዱ? ኣነ ብጀካ ካልእ ማኻሪት ኣይቆጸርኩላን። ተጋጊኻ ጆሲ። ኣነ ጽቡቕ እምበር ሕማቕ ኣይምህርን እየ። እዛ ዘረባ ኸኣ ንዓይ ኣይትግባእን እያ። ካብ ገዛ ዘይትወጽእ ቆልዓ ደገ ደገ ከም ትኸይድ ጌርክያ። ኣቲ ሓፍተይ እኮ ጓል ገዛ እኮ እያ ነይራ። ከማኽን ኣይኮነትን። ኣብ ገዛ ምውዓል ጓል ገዛ የብልን እዩ። ኣብ ገዛ ከም ትውዕል ዝገበራ ምኽንያት ሊድያ ከኣ ሕማም እዩ። ደገ እንድሕሪ ወጺኣ ከኣ እቲ ሜዲኬሽን ሙሉእ ብሙሉእ ተፈዊሳ ክንብል ንኽእል ወይ ተዓዊታ ክንብል ንኽእል። ኣነ ናብ ገዛኹም ዘምጸኒ ከኣ እሱ እዩ። ወዲ ከም ትፈቱ ጌርክያ። ሓፍተይ ኣወዳት ኣይትጥምትን እያ። ኣብ ፊልም ከማን ናይ ፍቕሪ ትርኢት እንድሕር ተመጺኡ ኣብ ኣኻል እያ ተጥፋ ነይራ። ምፍታው ምሳና ዝፍጠር ህያብ እዩ። እንተፍቂርካ፣ ተተፋቒርካ እኮ ኢኻ ዓለም ጥዕምቲ ምዃና ትስወጠካ። ኦኬ፣ ስለዚ ንስኺ ከ ትውዳ ኣፍቅሪ ኢልክያ? እዋ፣ ኣንታ ትዛረቦ ፍለጥ። ኣነ ኣፍቅሪ ኢላ ስለ ዝኾንኩስ ክተፍቅር? ፍቕሪ እኮ ውሽጥኻ ዝፍጠር ስምዒት እዩ። ኣብ ውሽጥኻ ዝፍጠር ቀመም እዩ። እንታይ ትብሊ ኣለኺ? ቀመም ኢኻ ኢልክያ? እሄ፣ ኣፍቂርካ ኣይትፈልጥን ዲኻ? እንታይ ድዩ ዝስምዓካ? ንሓፍተይ ገዛ እናመጻእኺ በላሽኻስ ተሽካዕልለይ? ገዛኹም ካብ ዘይመጽእ ክንደይ ኣለኒ? ረሲዕካዮ ዲኻ? ሰጒግካኒ እኮ ኢኻ። ሓፍተይ ሓኪም ድምስክረላ ናይ ጥዕና ጸገም፣ ናይ ኣእምሮ ጸገም ኣለዋ። ሓፍተይ ኣብ ዝኾነ ተወዲቓ ግን ንዓኺ ክሓተኪ፣ ሕራይ? ኣነ ዝፈልጦ ነገር የብለይን። ካብ ገዛኹም ካብ ዝወጽእ ኸኣ ነዊሕ ኣለኒ። ነጊረኪ ኣለኹ። እዛ ንእሽተይ ትንፋስኪ ኣብ ዝበጽሐት ከይበጽሐት ክኾልፋ እየ። ኡፍ ማይ ጋድ፣ ክጸውረካ ኣይክእልን እየ፣ ኣም ሶሪ። ጆሲ ዓርከይ። ሰላም ዲኻ? ደሓን ዶ? ቤላ፣ ጆሲ ዓርከይ። እዛ ዝበልኩኻ ፍርቱና ኣፍቃሪተይ እዚኣ። ሰላም በላ ጽቡቕ ጌርካ ዝዓርከይ። ጽቡቕ ሌላ ፍርቱና። ጽቡቕ ሌላ ጆሲ። እዚ ኸኣ ጆሲ ዝበሃል ዝፈትዎ እሙን ዓርከይ እዩ። ኣዎ። ከምቲ ዝበልኩኻ ጆሲ ዓርከይ፣ ኣቦኣ ንፍርቱናን ኣቦይን ኣዝዮም ዝፈትዎ ኣዕሩኸይ። ኣለካ ኸኣ ነዛ ጽብቕቲ ጓል ከኣ ኣላልዮምና ማለት እዩ። እ? ከመይ ርኢኻያ? እወ፣ ናይ ብሓቂ ጽብቕቲ እያ። እሞ ንዓይ ከኣ ምናስ ሓፍትኺ ገድላ ክትከይድ ትማጽኒ። ዋይ ጆሲ ሓወይ፣ ኣነስ ሓንቲ እየ ንስድራይ። ሓዊ የብለይ ሓፍቲ። ሓቅኺ ዲኺ? የሕዋት የብልክን? እንታይ ሓፍትኺ ከይትብኒ ገልኪ ዲኺ? ከመይ ደኣ ኣላ እዛ ዘረባ? ኣሕዋት ዘለዎን ሓው ዘይብሉን ደኣ ብገጽካ መዓስ እዩ ዝፍለጥ? ይፍለጥ እዩ። ሓደ ንስድራኻ ተኾንካ ሚስኪን ዘደንግጽ ገጽ ገለ ከምኡ ክህልዎ ኢኻ ጽቡቕ። ዋእ፣ ኣታ ፋኒ፣ ስምዓዮ እባ በጃኻ ዝዓርክኻ፣ ሚስኪን ኣይትመስልን ኢኻ ገለ እኮ ዝብለኒ ዘሎ። ኣታ ካልእ እስከ ዕሉና እንታይ ሃለውለው እዩ እዚ? ናይ ጽሉላት ዘረባ እኮ ኢኹም ትዛረቡ ዘለኹም። ጋይስ፣ ባባ ደዊሉ። ተቐቢለያ ክመጽእ እዩ። ዕሉሉ። ፉርቲ፣ ናይ ብሓቂ ዶ ሓፍቲ ዘይብልኪ? ዋእ፣ ኣንተ እንታይ ኮይንካ ወደይ ዘይትኣምነኒ? ንዓኻ ትመስል እንዳረኣኹ ደኣ ንሓፍተይ ምሃብኩኻ ንፈራ። ካልኣይ ከኣስ ኣሕዋት ስም ናይ ግድን ኣይኮኑን ዝመሳሰሉ። ንኣብነት ኣነ እንድሕር ደስ ተይለካስ ከመይ ገይራ እያ ሓፍተይ ደስ ክትብለካ ትኽእል? ደስ ከም ዝብለክኒ ደኣ ብምንታይ ኣረጋግጺ? ኣጠማምታኻ ፍሉጥ እዩ። ገለ ደኣ ትዛረቢ ነገር ግን ማራ ኬፍ ኣለኪ። እንታይ እሞ ሰይቲ ፋኒ ኢኺ። ፋኒ ብዛዕባኻ ብዙሕ እዩ ዘዕልለኒ። ኣብዚ ከተማ ዓቢ መንበሪ ገዛን ትካልን ከም ዘለካ፣ ካብቶም ዘለዉ መንእሰያት እውን ካብቶም ሃብታማት ምዃንካ ገለ። እወ ደሓይና ኣይሰኣናን። ከማኺ ጽብቕቲ ጓል ተዝረክብ ከኣ ምሉእ ምኾን ነይሩ እቲ ሃፍቲ። ዕድል ኣይገበርካን። ኣነ ትሕዝቲ እየ። ሓፍቲ ከኣ የብለይን። ካልእ ደስ ትብለካ ጓል ገለ ግን ኣይትስእንን ኢኻ ደሓን። ናተይ ታይፕ ከምዚ ናትኪ እዩ። ብዝኾነ ቴሌፎን ክንለዋወጥ ንኽእል ዶ? ቴሌፎን ምልዋጥ ዳ እንታይ ጸገም ኣለዎ? ጥራሕ ደዋሊ ኩን። ኣጆኺ፣ ይድውል። ጆሲ ዓርከይ፣ በይንኹም ዶ ገዲፈኩም? ኖ፣ ኖ፣ ኣጆኻ፣ ንዕል ጸኒሕና። ፍርቱኻ ኣይተጸምሙን እያ። ገለ ዓይነት ጓል ኢኻ ረኺብካ ዘለኻ። እወ፣ ሓቅኻ እንዲኻ ዝዓርከይ። ከም በዓል ፍርቱ ሎሚ ይርከባን እየን። ኣዋልድ ከኣ ከመይ ኮይነን ኣለዋ ንርእየን ኣለና። ፍርቱኻ ከምዛ ዝረኣኻያ ጓል ገዛ እያ ትመስል። ንሓዳር ከኣ ጓል ገዛ ዝኾነ ዘይረኣየት እያ ተድልየካ ሓቀይ? ንዓኻ እውን ዝዓርከይ ካብተን መሓዙት ፍርቱ ከምጻልካ እየ። ግድን ግድን ክጽበየኩም እየ። ፍርቱ ኸኣ ከማኺ ጽቡቓት ኣዋልድ ኣለዋ ከተላልየኒ ኢኺ ሕራይ? እሞ እንታይ ኣብ ገለ ዶ ሻሂ ንስተ ዋላ ንመሳሕ ገበረ? እንድያሞ በል ንበግስ። ከመይ ከም ዝተረፈ። ክሓተኪ እንዶ ዳኑ መሓዛይ፣ ንቃልኣብ እንተተፍቅሮስ እንታይ ምገበርኪ? ንቃልኣብ ደኣ ከመይ ገይረ ከፍቅሮ? ንዓይ እኮ ንእሽተይ ሓወይ ማለት እዩ። ዘይኮን? ደሓን ኣፍቂርክዮ ኣለኺ እሞ ንበል እንታይ ምገበርኪ ነይርኪ? ንስኺ መሓዝኡ ስለ ዝኾንክስ ክስታይ ምገበርኪ? እሞ ሳይከውን እዩ እብለኪ ኣለኹ። ሓወይ እዩ ንዓይ፣ ፈጺመ ብኻልእ ዓይኒ ክጥምቶ ኣይክእልን እየ። ኣንቲ ከመይ ኢኺ ወደይ ንስኺ? ኢትዋን ጥዑይ መልሲ ዘይትምልስለይ እስከ ሕጂ? ጥዑይ ሕቶ ዘይሓተትኩሞ ከመይ ጌርኪ ኢኺ ጥዑይ መልሲ ትጽበዪ? ንሓውኺ ይፍቀር ዶ ይኾን? እንታይ ዓይነት ኣተሓሳስባ እዩ ዘለኪ ንስኺ? ፍቕረይ፣ እዚኣ እታ ዝበልኩኻ ዳናይት መሓዛይ እዚኣ እያ። ዳኑ፣ እዚ ፋኒ እዩ። ተላለዮ። እንታይ ደኣ ትፋለጡ ዲኹም? ኣቱም እንታይ ደኣ ስቕ ኢልኩም ትፋለጡ ዲኹም? ተፋነየ፣ ንፋለጥ ኢና ምሽ? እንዴ፣ ኣነስ ኣይዘከርኩዎን። ዓርኪ ጆሲ ኢኻ መስለኒ። ጆሲ? እወ፣ ግን ኣይዘከርኩኽን። መን ዲኺ? ሓኪም ናይ ሊድያ ዝነበርኩ እየ። ሶሪ፣ ተሓዘለይ። ወላ ሕጂ እውን ኣይዘከርኩን። ጸገም የለን። ፉርቲ፣ ኣነ ገርፈት ቆጸራ ኣለኒ። ዳኒ፣ ዘይትጸንሓ ዒልኪ ዘይትኸዲ። ካልእ መዓልቲ ንራኸብ። እይ ፋኒ፣ ደሓን ዲኻ? ኔው በልያ እዛ ጓል። ኣይፈትዋን እየ፣ ከምዚ ሓሳድ ጓል ርእየ ኣይፈልጥን እየ። እሞ ትፈልጣ ኢኻ። እንታይ ደኣ ኣይዘከርኩን ትብላ እሞ? ቅጭ እንድያ ኣምጺኣትለይ። ፍቕረይ፣ እመንኒ፣ እዛ ጓል ዝኾነ ነገር ብዛዕባይ ተኢላትኪ ከይትኣምንያ። ሓሳዊት እያ። ሰላም። ሰላም። ከመይ ፋኒኤል ሓወይ፣ ዘኪርካ ኣለኻ ምሽ? ናይ ሊዱ ሓኪም እየ። ተኺልኪ ናብ ዘረባ ክእትዊ፣ ደዊልኪ ስለ ዝረበሽክኒ እየ መጺአ ዘለኹ። ግዜ የብለይን። ጽቡቕ ሕራይ። ሊዱ ዘላቶ ኩነታት ጽቡቕ ጌርካ ትርዳእ ኢኻ። ኣቦኣን ኣዲኣን ኣብ ቅድሚ ዓይና ብሓደጋ ምስ ጠፍኡ ብጣዕሚ ሕማቕ እያ ዘላ። እንታይ እሞ እዚ ንዓይ? እቲ ጸገም ምስ ኣጋጠማ ጆሲ ሓዋ ምስቶም ፋሚሊ ተረዳዲኡ ኣነ ከም ሓኪማ ክከታተላ ንዓይ ቆጺርኒ ኣሎ። ንዓይ ንምንታይ ትነግርኒ ኣለኺ? ዘየድልየኒ ሓበሬታስ ንምንታይ ይሰምዕ ኣለኹ ኣነ? ይምልከተካ እምበር ኣታ ፋኒ ሓወይ። ሊድያ እኮ እዚ ጸገም ምስ ኣጋጠማ ኩሉ ሰብ እዩ ካብ ጎና ርሒቑ። ንስኻ ክትድግፋ ጥራሕ እዩ ዘለካ። ኣነ ደኣ ንምንታይ ኣብ ጎና ክኸውን? እንታይ ማለትኪ እዩ? ምሽ ተፍቅራ ኢኻ? ኩሉ ግዜ እንዲኻ ንፍቕሪ ትልምና። መን እዩ ከምኡ ኢሉኪ? ኣነስ የፍቅራ ኢለኪ? ኣነ ከምኡ ኢለኪ ድየ ንዓኺ? ካብ ጆሲ ሓዋ ተሓቢእኻ ንፍቕሪ ከም ትልምና ይፈልጥ እየ። ስለዚ ፕሊስ ንሎሚ ኩና። ሎሚ ብተርእያ ድንጋጸን ሓልዮትን እውን እኮ ክተፍቅረካ ትኽእል እያ። ኦ ማይ ጋድ! ኣቲ መን እዩ ከምኡ ኢሉኪ? ጆሲ ፈሊጡ ጥራይ ከይትብልኒ። ኣይፈለጠን። ኣቲ ጓል ከይትነግርዮ። እንተ ነጊርክዮ ዕርክነትና ዋጋ ዕዳጋ ክኣቱ እዩ። ኣነ ኸኣ ንዓኺ ሓኒቐ ክቐትለኪ እየ። ሕራይ፣ እታ ካበይ ከ መጺኣትኒ? ባእ። ንጆሲ ምንጋርን ዘይምንጋርን ንዓይ ዝምልከት ነገር ኣይኮነን። ክተፈራርሓኒ ከኣ ኣይትፈትን። ብቐሊሉ ዝደሃል ሰብ ኣይኮንኩን። ኣቲ እነግረኪ ኣለኹ፣ ንስኺ ዝኾነ ኢልኪ ከይትዛረቢ። ሊድያ ሓገዝካ የድልያ ኣሎ። ተፍቅራ እንዲኻ። ልዕሊ ዝኾነ ግዜ ሕጂ ኢኻ ተድልያ። ኣቲ ክንደይ ኣብ ዘይጉዳይኪ ምእታው ክትፈትዊ ኢኺ? ኣነስ ምስ ሕምምቲ ክንጫማለቕ? ቁሩብ ኣይትሓስብን ዲኺ? ኪዲ ከምኣ ዝተጸለለ ርኸብላ ክተፍቅሮ። እንታይ ደኣ ትሓስብ ኣለኻ? ዘን እኮ ኢልካ። ዋላ ሓንቲ፣ ዋላ ሓንቲ እኮ። ነዕልል እባ። እንታይ ደኣ ስቕ ስቕ ኢልና? ኣነስ ወላ ኣብ ስቕታ ቋንቋ እሰምዕ ኣለኹ። ናይ ምንታይ ቋንቋ? ቋንቋ ፍቕሪ። እሞ ስቕ እንድሕር ኢልናስ ኣይትጸልኦን ኢኻ? ኣይጸልኦን እየ። ኣብ ስቕታኺ ሰሓቕኪ፣ ኣብ ስቕታኺ ዕላልኪ፣ ኣብ ስቕታኺ ድምጽኺ እሰምዕ ኣለኹ። እሞ ስቕ ንበል። ኣነ ኸኣ ንስቕታኻ ከስተማቕሮ ደልየ ኣለኹ። ሓንቲ ነገር ዶ ክሓተኪ? ግን እወ ወይ ኖ ኢልኪ ኢኺ ትምልስለይ። ሕራይ ሕተተኒ። ኣብ ህይወትኪ ኣዝዩ ክትጸልእዮ ዝተቐየምክዮ ሰብ ኣለኪ ዶ? የብለይን። ኣምላኽ ይመስገን ክሳዕ ሎሚ ዝበደለኒ ሰብ የለን። ዋላ ነቲ ንበዓል ባባን ማማን ዝቐተለ ወዲ በዓል መኪና ይቕረ ኢለሉ እየ። ኣነ ሓቂ ዘረባ ሓውኺ ጥዑይ ገይሩ ዝከናኸነኪ ይመስለኒ። ወሪድዎ። ጆሲ ሓወይ እኮ ክጥዕም መዓት እዩ። ናይ ልበይ ዝፈትዎ ሓደ ሓወይ እዩ። ንሱ ከምዚ ንስኺ ትፈትውዮ ገይሩ ይፈትወኪ ዶ? ይፈትወኒ፣ ብዛዕባይ ይገድሶ፣ ብዛዕባ ጥዕናይ ይጭነቕ፣ ብዛዕባ መጻኢየይ ይሓስብ። ናይ ገዛ ሓኪም ቆጺሩ እውን እኮ ንሱ እዩ ዘሐክመኒ ነይሩ። እቲ ገንዘብ እሞ ገንዘብ ክልቴኹም እንድዩ፣ ንዓኹም ይምልከተኪ እዩ። ናይ ስድራኺ እንዶ? ንሱ ካብ ንግሆ ክሳዕ ምሸት ኣብ ትካል እዩ ዝውዕል። ኣነ ኸኣ ባር ኣይፈቱን እየ። ከይደ ሓጊዘዮ ከማን ኣይፈልጥን። እቲ ዝጠለመኪ ዘፍቅረኪ ዝነበረ ወዲ ኸ ኣይተቐየምክሉ? ንፋኒ ይቅየመሉን እየ። ብዙሕ ጽቡቕ ጠባያት ከኣ ኣለዎ። ንስኻ ዝተቐየምካሉ ሰብ ኣለካ ድዩ? ንዓይ ደኣ እወ ኣለኒ። ንምንታይ ደኣ ተቐይምካ? እታ ቅድሜኺ ዝነበረት ኣፍቃሪተይ ኩሉ ጎደሎታተይ ከም ዝዝክር እያ ገይራትኒ። ህይወተይ ፋሕፋሕ ክብል ዝተረፎ ኣይነበሮን። ሳላኻ ግን ኩሉ ነገር ረኺበ ምሉእ ኮይነ። ሃይ። ኣንተ ደኣ ንዝምጥፋእ፣ እ? ከመይ ገይሩ ቢዚ ጌርኪ ዝዓርከይ? ኣታ፣ ንምንታይ ኢኻ ናምበረይ ወሲድካዮ? መባዝሕቲ ኮንታክት ክኾነካ? ምደወልና ነርና። ናብ ክንደይ ካብ ክንድውል እናወዓልና፣ ግን ደሓር ምስ ጆሲ ምሴ ገለ ኢልክኒ ሰብኣይ ክነጊርክኒ ዝፈትዎ ዓርከይ ነገር ባእስኒ። እዛ ዘረባ ፋራ ከድልየላ ሕራይ። ኣብዛ ማእከል እዛ ከተማ እየ እኮ ዓብየ። ንስኻ እምበር ከይትነግሮ። ክንደይ ደኣ ክትጽብቕ ኮንኪ፣ እ? ቧእ፣ እዛ ዓርከይ መቸም ተዓዲሉ እዩ፣ እ? ንስኺ ደኣ ዓለም ሙሉእ መስሓትክያ ነርኪ። ኣንቲ ሓቆም ባይ ገሊኦም ተጋጊና ገለ ክብሉ። ብዘይ ፍታውካ ዘጋጊ ጽባቐ ኣለኪ። እንታይ ኢልካ? ተስሕቲ። ዝሓደረት ዋላ ዘይሓደረት ጸርፊ ደኣ ኣላ እዚኣ። ካብ ክልቲኡ ይኮነትን፣ ግን ናእዳ ትቐርብ። ግን ንሓያል ፍቕሪ ዝቕስቅስ ጽባቐ ኣለኪ። ሓደ ዝኽንፈን ኣዕዋፍ ሓቢረን ይበራ ትብል ምስላ ሰሚዕካያ ገለ ትፈልጥ ዶ? ዋይ እንድዒ፣ ሓሲበላ ትብል። ግን ንምንታይ ሓቲትክኒ? ኣብ መንጎኻን ኣብ መንጎ ዓርክኻን ብዙሕ ፍልልይ ኣሎ። ከመይ? ከመይ ዝብል ለባም። ከምዚ ገለ ገለ ቀመማት ኣለካ ንጓል ትስሕብ። ንስኻ እውን ትስሕቶ ይብልኒ። ልቢ ጓል ናይ ምሽፋት ተውህቦ ዘለካ ኢኻ ትመስል። ኣዛ ዓርከይ እንታይ ጌርኪ? ፋንኸ? ኣየ ወዳት ሓበሻ፣ ብጀካ ክትንእዱ ክትነኣዱ ስለ ዘይትሓስቡ ኢኹም እኮ ሰብ እንድሕር ተንኢድኩም እንታይ ትምልሱሉ ዘይትፈልጡ። ሕጂ እውን ኣይሓለፎን። የቐንየለይ ሽኮሪና። ኣነ ሕጅስ ንዓርክኻ እንታይ ገይሩኒ ኢለካ? ንዓኻ ኣይኮን ኢለካ። እታ መልሲ ኸኣ የቐንየለይ እያ ክትኮን ነይራ። ካልኣይ ግዜ ጋገነ። የቐንየለይ በሊ። ጌጋኻ ክሳብ ክንድዚ ብቕልጡፍ ትእርሞ እንተኾንካ እሞ፣ ሓደገኛ ልቢ ጓል ናይ ምስሓብ ተኽእሎ ኣለካ። ኣይትፈትነኒ ንዓርክኻ ከይርስዖ። ኣታ፣ ጠጠው ንኻ ነዊሕ ኣዕሊልና። ኣነ ክኸይድ በል። ኣብ ገለ ክብጻሕኪ። ጸገም የለን። ቴንክ ዩ። ኣነ ኣብዚ ቀረባ እየ ክኸይድ። እታ ሒዝካያ ዘለኻ ናምበረይ ግን ኣብዚ ቀረባ ዘይትድውል ተኾንካ ደምስሳ ኢኻ። ኣቲ እታ ኾንክቲ። ክድውል እየ ግን ደሓን። ቻው ቢል፣ ግድን ደውለኒ። ናይ ግድን። ባይ። ባይ። ሄሎ ወዲ ሓወይ። ሄሎ ሓወይ። ከመይ ትኸውን? ደሓን እየ፣ ኣምላኽ ይመስገን፣ ጽቡቕ ኣለኹ ዝወደይ። ሎማዓንቲ ሓደ ጉድ ክነግረካ እየ ድውለልካ ዘለኹ። ናይ ምንታይ ጉድ? ደሓን ዲኻ እታ ቆልዓ? እዛ ቆልዓ ጸጊባ፣ ምትሓዛ ስኢና እያ። መውዓሊኣን መሕደሪኣን ዘይፍለጥ ኮይኑ። መን ቆልዓ? እዛ ሊድያ እምበር፣ ካልእ ደኣ መን ዶ ኣለና እዩ? ዋ፣ እዛ ሊድያ፣ ሊድያ ዘረባኣ ዶ ይስማዕ? ሓወቦይ፣ ምሳና ዲኻ ትነብር ዘለኻ ደሃያ ዘይስማዕ ትብለኒ? እምቧእ፣ ኣነ እንድየ ምስኣ ዘለኹ። እዝስ ኣይዘረባን፣ ኣይዘረባን ዝወደይ። ሊድያ ጓለይ ከምዚ ትብሎ ዘለኻ ፈጺማ ኣይትገብርን እያ። ሊድያ እኮ መልኣኽ እያ። ሓወቦይ፣ ትሰምዕ ዶ? እንታይ ዝስማዕ ኣለካ ኮይኑ እሞ ክሰምዓካ? ዝእመን እንዶ ተዛረብ። ምስ ሓደ ሰብ ብብዝሒ ትረአ ኣላ። መስሓቕ ሰብ ከይትገብረና። ብዛዕባ ሊድያ ዝኾነ ትብለኒ ኣይሰምዓካን እየ። ኣይኣምነካን እየ። ክንዲ ውራይ ጥዕና ትገብር፣ ምስ ኣጓብዝ ዓዲ ሃገር ኮለል ትብል ተሕልፎ ኣላ። ዋእ፣ ዓርኪ ድያ ሒዛ? ዋይ ተመስገን፣ ተመስገን ፈጣሪ። እሞ ምስ ወዲ ኣላሊና ክንብላ እሞ ከመይ ዝበለ መርዓ ክገብረላ እዛ ዕምባባ ጓለይ። ዋእ፣ እንታይነቱ ከይፈልጥካስ መርዓ ትገብረላ? ኣንታ ክንደይ ትህወኽ ኢኻ። ዋእ፣ ወዲ ሓወይ፣ ሰብኣይ ኣምላኽ እኮ እየ። ትደፍረኒ ዶ ኣለኻ ሓቀይ? ትህወኽ እወ፣ ትህወኽ እንዲኻ ዘለኻ። ኣንታ ቆልዓ እንታይ ኢኻ ትኸውን ዘለኻ? ኣታ እቲ ወዲ ሓረግ ወለዱ ኣይፍለጥን እዩ። ዋእ፣ እንታይ ማለትካ እዩ? ስድሩ ይፍለጥን እዩ። እሞኸ? ምስ ዓውዱን ዓዱን ዘይፍለጥ ሰብ ሓፍተይ ኣየዋስብን እየ። ኣይ፣ ተኻኢሉለይ እኮ እዩ። ኣንታ ምዕቡል ኢኻ ትመስለኒ ኔርካ እምበር፣ ካባና ካብዞም ሽማግለታት እባ ኣይትሓይሽን ኢኻ። ድሑር እባ ኢኻ ኣንታ። እንታይ ኢኻ ትብል ዘለኻ? ስማዕ እስከ፣ ኣብዚ ምዕቡል እዋንሲ ጓል መን እያ? ወዲ መን እዩ? ኣይሰርሕን እዩ። እንድሕር ተፋቒሮም ሓዳር ይገብሩ። በስ። ደሓር ከኣ ምኽንያቱሲ፣ እቲ ሓዳሮም ባዕሎም እምበር እቶም ኣብ መቓብር ዘለዉ ኣይኮኑን ዝገብሩሎም። ጓልካ ተትኸውን ግን ከምዚ ምበልካን። ንሕና ርሒቕናካ ምሽ? ወዲ ባሻይከ ኣንታ ሰባብ ቆልዓ፣ ንስኹምሲ ደቀይ ዶ ኣይኮንኩምን? ኣንታ ክንደይ ትስድድ ኢኻ? ኣነ ዓቢ ስለ ዝኾንካ ዓገብ ክትብላ እየ ደዊለልካ። እስኻ ግን ዘይስንኻ ሑጻ ኣርጥሙኒ ጌርካያ። ኣንታ ቆልዓ ኣደብ ግበር። ንሓፍተይ ሰብ ስለ ዘይብላ ምሽ ናብ ማንም ክትባ ደሊኻ? በል ክትፈልጥ ኣነ ከለኹ ሓፍተይ ምስ ማንም ደቓላ ኣይትዋሰብን እያ። ስማዕ እስከ፣ ንስኻ ደም እንተወጻእካስ ቀይሕ እዩ ሕብሩ። ናተይ እውን ልክዕ ከምኡ። ናይቶም ኣብ መቓብር ዘለዉ እውን ከምኡ። እስከ ምንታይ እዩ ፍልልዩ? እስከ ረድኣኒ፣ ኣብ ምንታይ እዩ ፍልልዩ? ኣብ ነብስኻ ስለ ዘይመጻካስ ንዓይ ለባምን ፍላስፋን ክትኮነለይ? ስማዕ፣ ነዛ ቆልዓ ድላያ ትግበር ሓንቲ ከይትብላ። ነጊረካ ኣለኹ። ግፍዐኛ ኢኻ። ድሕሪ ቡና ጠሊምካና ምሽ? ካባኻ ግን ክትፈልጥ ጎረባብትና ቀሩብና። እንታይ ደኣ ስቕ ስቕ የዕልል እባ? ኣታ ሓፍተይ፣ ኣነ እኮ ክረኽበካ ደልየ ምስ ረበሽክኒ፣ ምስ በጽበጽክኒ እኮ እየ ክረኽበኪ መጺአ። ኣነ ንስኺ እንታይ ዘዕልል ኣለና? ጉዳይኪ ንገረኒ ጥራይ ኢሉ እኮ ንዓይ መጺአ። ኣታ ቃልኣበይ፣ ዘሕለፍናዮ ከመይ ጌርካ ትርስዖ? ፍቕሪ ትፈልጥ እንዲኻ። ንስኺ እንዲኺ ምስ ስድራኺ ማሚቕኪ ዓቢኺ። ንስኺ ኢኺ ፍቕሪ ትፈልጢ። ኣነ ደኣ ወሪድኒ ካበይ ከምጽኦ ፍቕሪ? ኣነ ከምኡ ኣይበልኩን። ዘሕለፍናዮ ኩሉ ከመይ ጌርካ ትርስዖ? ከምዚ ጌርካ ኮንካ ጠቕሊልካ ትርሕቐኒ። ወላ ኣሕዋት ንኹን። ኣቤት! ኣሕዋት፣ ኣሕዋት ዲኺ ኢልኪ? ንመጀመርያ ግዜ እዛ ቃል ካብ ኣፍኪ ክሰምዓ ኣለኹ። ኣነ ደሓን ኩሉ ነገር ተረዲኡኒ እዩ። በጃኻ መሓዙት ክንከውን ደልየ። እታ ክትንፋስ ኣሕዋት ንኹን። ከመይ ድያ እዚኣ ደኣ ሃንደበት ደኣ? ትማል ትማል ንመለስ እናበልኪ ትርብሽኒ ነይርክስ፣ ሕጂ ኣሕዋት? በስ ገለ ደኣ ደምኪ ሽርሒ ኣለኪ። ኣንታ እንታይ ኢኻ ወደይ ንስኻ ሽርሒ ገለ መለ ትብል? እዚ ዶ ፖለቲካ እዩ? ብዛዕባ ፍቕሪ ኢና እኮ ነዕልል ዘለና። ኤዋ። ሎሚ ደኣ እሞ ካብ ፍቕሪ እኮ ፖለቲካ ይሓይሽ። ምኽንያቱ ፖለቲካ ክትደናገር ኣይትኽእልን ኢኻ። ኩሉ ሰብ ፈሊጥዎ እዩ ፖለቲካ። ሕጂ ከፊእኩምና ዘለኹም እዞም ኣብ ፍቕሪ ፖለቲካ ገለ ትእትዉ ምሽ ኣለኹም። ንስኹም ኢኹም ከፊእኩምና ዘለኹም። ፍቕሪ ምስ በልኩኻ ኣቢኻኒ፣ መሓዙት ንኹን ከኣ ተበልኩኻ ኣቢኻኒ። ዋእ፣ እንታይ ደኣ ኢልካ ትደሊ? ኣነ ደኣ ፍቕሪ ዶ ሕውነት ገለ ከይበልኪ፣ ጠቕሊልኪ ካብ ጥቓይ ክትርሕቕለይ ይደሊ ኣለኹ። ንስኺ ኣብ ጥቓይ እንድሕር ኣለኺ ግን ሽግር ጥራይ ኢኺ ትፈጥርለይ። ኣነስ እንታይ ገይረካ ወደይ ትጸልኣኒ? ኩሉ ዝተጀመረ ፍቕሪ እኮ ግድን ኣይኮነን ብሓዳር ዝዛዘም። ቃልኣበይ ግን ምስ ግዜ ትጓዓዝኒ ኢኻ። እወ ይጓዓዝኒ። ምስ ግዜ ከይድኒ ኢልኪ ወላ ደይትገርፍኒ። ኣነ በጃኺ ካብ መንገደይ ክትርሕቕለይ ይደሊ ኣለኹ። ንምንታይ ከም ዝደለኽኒ ግን ክግምት ኣይከኣልኩን። ንገርኒ እሞ ኣነ ክኸይድ። ተሓጽየ ኣለኹ። ጽቡቕ። እንቋዕ ፈጠረልካ። ነዚ ክትብለኒ ዲኺ ጸዊዕክኒ? እወ፣ ብወግዒ ክነግረካ ኣለኒ። ክትፈልጥ እኮ ይግብኣካ እዩ። ስለቲ ተገዳስነትኪ ብጣዕሚ የቐንየለይ። ሕጂ ግን ኣነ ዶ ክኸይድ? ብዛዕባኻ ንሕጹየይ ኣዕሊለዮ እየ። ዝፈትዎ መሓዛይ እዩ ኣለኒ ኢለ ኣዕሊለዮ። መጺኡ ከማን። ፍቕረይ፣ እዚ እቲ ዝበልኩኻ ቃልኣብ መሓዛይ እዩ። ቃልኣብ፣ እዚ ፋኒ እዩ፣ ሕጹየ። እዚ ድዩ እቲ ሕጹይኪ? እንታይ ደኣ፣ ደሓን ዲኻ? ኣታ ሰብ፣ ዘይትገድፈኒ። ብዝኸድኩ ሪኻ ጸንሐኒ። ስለምንታይ ኢኻ ካብ ኩሉ ሰብ ናባይ ትመጽእ ዘለኻ? ኩሉ ኣጋጣሚ እዩ ዝዓርከይ። ዋላ ንዓይ ገሪሙኒ እዩ ዘሎ። እታ ናይ ሓደ መዓልቲ ከኣ ብጌጋ እያ። ሶሪ ተሓዘለይ። ኣየነይቲ እያ ናትካ ግን ንገረኒ። ፍትና ድያ ወላ ግዴታ? ንኹለን እንዳመንጠልካ እኮ ዋሪድካ። ኣታ ተኾንካ ተቓለይ። ኩሉ በጋጣሚ እንድዩ። ፍርትና ከኣ እኮ ሕጽይቲ እያ። ኦ። እሞ ሊድያስ ገዲፍካኒ ኣሎ ማለት እዩ። ኣብ ካልእ ደኣ ከም ድላይካ። ኣበይ ኢኹም ትፋለጡ? ብዛዕባ እንታይ ኢኹም ከ ተዕልሉ ዘለኹም? መን እያ ሊድያ? ኣይንፋለጥን ኢና። ለንቅነ ግን ብሓንቲ ጉዳይ ተራኺብና ነይርና። መን እያ ሊድያ? ኣነ ከይደ ክገድፈኩም። ኢታ ደሓን ድዩ? ትፋለጡ ኢኹም ምሽ? እወ፣ ኣብ ገለ ኢና ንፋለጥ። ልቢ ሊድያ ከተፍቅር ጀሚራ። ልቢ ሊድያ ካብ ድቃሳ ተበራቢራ። ዘጥፋቶ ስምዒት ዘኪራ። ልቢ ሊድያ ከም ሰባ ኣፍቂራ። ልቢ ሊድያ ከም ሰባ ኣፍቂራ። ድሕሪ ስድራኣ ፍቕሪ ኣይንታያን። ዓይና ካብ ስድራኣ ካልእ ነይረኣያ። ፍቕሪ ግን ነዚ ኣይነሓፎን፣ ልባ ንፍቕሪሲ ኣይሓለፎን። የዒንታ ምጥማት ኣይገደፎን፣ ስምዒታ ንሓቂ ኣይጎሓፎን። ልቢ ሊድያ ፍቕሪ ልባ ምስ ኣርከቦ፣